በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኒ ዓለም አቦይ ከምቲ አነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ሓምለ ዕለት 10 ስንክሳር ደሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። ወላዲተ አምላክ ቅድስት ኪዳነ ምሕረት አደይ ልሳን አንደበት ኩንኒ 10 ሓምለ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንቋዕና ብሐዋርያ ቅዱስ ናትናኤል ዓመታዊ ናይ ዕረፍቲ በዓል በሰላም አብጽሐኩም አብጽሐና። ቅዱስ ናትናኤል ብናይ ቤተ ክርስቲያን ትውፊት መሰረት ካብ ቅዱሳን ሐዋርያት ደንግዩ ሰማዕትነት ዝተቀበለ እዚ ቅዱስ ሐዋርያ ናትናኤል እዩ። እዚ ቅዱስ ሐዋርያ ዝተወልደ ካብ እስራኤላውያን ወለዲ ጎይታና ኣብ ዝተወለደሉ ዘመን አካባቢ እዩ። እዚ ከ ብኸመይ ይፍለጥ እንተበልኩም ከዓ ንሱ ህፃን እንከሎ ሄሮዶስ 144,000 ህፃናት ክቐትል እንከሎ ንሱ ግን ብናይ እግዚአብሔር ጥበብ ተሪፉ እዩ። ኣዲኡ ኣብ ውሽጢ ዘንቢል ጌራ ኣብ ትሕቲ ገረብ በለስ ኣቕሚጣቶ ተሓቢኣ ተጥብዎ ነበረት። ነዚ ሐዋርያ ወለዱ ዘውፅኡሉ ስም ስምዖን ክኸውን እንከሎ ጎይታናን ኣምላኽናን ኢየሱስ ክርስቶስ ድማ ናትናኤል በሎ። ብፈተውቱ ሐዋርያት ድማ ናይ ቃና ስምዖን ወይ ከዓ ኣብ ቃና ገሊላ ኣከባቢ ስለ ዝዓበየ ሓደ ግዜ እውን ቀናኢ ስምዖን ይብልዎ ነበሩ። ምሁር ናይ ኦሪት ስለ ዝነበረ ዘወትር ሕጊ ንምሕላው ይቐንእ ነበረ። ኣብ ቃና ገሊላ መርዓ ዝገበረ ዶኪማስ ንቅዱስ ናትናኤል ወዲ ሓውብኡ እዩ። ንጎይታናን ንደቀ መዛሙርቱን ዶኪማስ ዝፀውዖም ሓደ ምክንያት እውን ብኸምዚ እዩ። ቅዱስ ናትናኤል ንኦሪት ካብ ገማልያል ተማሂሩ ኣብ ትሕቲ በለስ ኮፍ ኢሎ ይትክዝ ነበረ። መሲሕ እንታይ ደኣ ደንጊኻ እንዳበለ ድማ ይትክዝ ነበረ። ማዕምደ ሕቡኣት ኣምላኽና ክርስቶስ ነዚ ፈሊጡ ብፊልጶስ ገይሩ ፀውዖ። ናትናኤል ንግዚኡ ተኸራኺርዎ ነበረ። ድሕሪኡ ግን ናይ ጎይታና ማንነት ኣብ ውሽጢ ደቃይቕ ተረዲኡ ኣመነ። ጎይታና ድማ ክዳዓት ሽንገላ ኣብ ውሽጢ ልቡ ዘይብሉ ንጹህ እስራኤላዊ ክብል ኣመስገኖ። ሐዋርያ ቅዱስ ናትናኤል ኣብ ትሕቲ እግሪ ጎይታና ኮይኑ ምስጢረ መንግስተ ሰማያትን ተማሂሩ ብጸጋ መንፈስ ቅዱስ እውን ተሰኺሩ ንብዙሓት ኣህዛብ ካብ ጸልማት ጣዖት ኣምልኾ ናብ ብርሃን ኣሚነ ክርስቶስ መለሰ። ብጣዕሚ ብዙሕ መከራ እውን ተቐበለ። ንጎይታና ሓው ዝተባሃለ ቅዱስ ያዕቆብ ብኣይሁድ ምስ ተቐተለ ቅዱስ ናትናኤል ናይ ኢየሩሳሌም መበል ካልኣይ ኤጲስቆጶስ ኮይኑ ኣገልገለ። ካብ ኣይሁድ እውን ብዙሕ መከራ በጽሖ። ኣብ መጨረሻ ድማ በዛ ዕለት ብሰማዕትነት ሓለፈ። ኣብ ገድሊ ሐዋርያት ከም ዝተጠቕሰ እዚ ቅዱስ ሰማዕትነት ዝተቐበለ ኣብ 150 ዓመት እዩ። እዚ ማለት ድማ ካብ ሐዋርያት ኣቦታት ኣብ መጨረሻ ዘዕረፈ ንሱ እዩ ይብል። ኣርኬ ድማ ሰላም ለከ ናትናኤል ዘቃና እስራኤላዊ ንጹህ ህሊና ሐዋርያ ሃዲስ ሰናየ ርእስና በረከተከ ከአው ለህዝብከ መንገለ ይትፈቀድፍና ከመዝናማተ ይኩኡ ደመና ይብል። በረከት ናይ ቅዱስ ሐዋርያ ናትናኤል ምስኩላትና ይኹን አሜን። ከምኡ ድማ ቅዱስ ከላዲያኖስ በዛ መዓልቲ እውን ነቦታት ሊቃነ ጳጳሳት መበልታ ሻዓይ ዝኾነ ናይ እስክንድርያ ሊቀ ጳጳሳት ቅዱስ ከላዲያኖስ ዓረፈ። እዚ ቅዱስ ድማ ኣብ ናይ ወንጌላዊ ቅዱስ ማርቆስ መንበር ን14 ዓመት ንምእመናን እንዳሓለወ ድሕሪ ምጽናሑ ብሰላም ዓረፈ። ንእግዚአብሔር ምስጋና ይኹን። ንዓና እውን ብጸሎቱ ይምሓረና በረከቱ እውን ምሳናን ዘለዓለም ትንበር አሜን። ሰላም ለከላዲያኖስ ዘህልቁ ሲመቱ በህልቁ ጳጳሳት ተሰኣቱ ዘበምግባሩ ሰናይ ወአቢ ሃይማኖቱ እግዚአብሔር አዕረፎ እምቅኔ ዓለም ዝንቱ ሃበይ ጸንሖ ድልወ በሰማይ እሴቱ በረከት ይሕደረና። ከምኡ ድማ ኣባ ብስንዳ ከምኡውን በዛ መዓልቲ ዓቢ ኣባ ብስንዳ ይዝከር።
ኣባ ብስንዳ ኣብ ዘመነ ጻድቃን ኣብ ውሽጢ ምድረ ግብፂ ካብ ዝነበሩ ዓበይቲ ኣቦታት ሓደ እዩ። ነዚ ቅዱስ ካብ ጽንዓት ገድሉ ዝተለዓለ መላእኽቲ ብጣዕሚ ይፈትውዎ ነበሩ። ኣነ ክሽከመካ እንዳበሉ ይሻመይሉ ነበሩ። ብተራ እውን ተሰኪሞም ይውዕሉ ነበሩ። ንሱ ድማ ንበርካታ ዓመታት ኣብ ማይ ዝመልኦ ጉድጓድ ኣትዩ ይጽሊ ነበረ። ከም እሳት ኣብ ዝባላዕ ቆራረ ኣትዩ ምጽላይ ናይ ፈጣሪኡ ሕማማት ንምስታፍን ንሓጣን ምሕረት ምእንቲ ክልምንን እዩ። ኩሉ ግዜ ኣብታ ሸዓይ ሰዓት መላእኽቲ ተኣኪቦም መጺኦም ብብርሃን ሰረገላ ይሽከምዎ። ካብ መሬት ድማ 9 ክንፊ ሓፍ የብልዎ ነበሩ። ድሕሪ ብዙሕ ተጋድሎ ዓመታት ድማ በዛ መዓልቲ ዓሪፉ ናብ ፈጣሪኡ ከደ። እግዚአብሔር ብናይ ቅዱስ ናትናኤል ኣማላድነት ንሃገርና ካብ ጥፍኣት ንህዝባ ድማ ካብ መቕዘፍቲ ይሰውረና። ካብ ሃዋርያን ካብ ጻድቕ ኣባ ብስንዳን በረከት ናይ ኩሎም ይኽፈለና ኣሜን። ሐምሌ 10 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ናትናኤል ሃዋርያ፣ ቀናኤ ስምዖን፣ ዓቢ ኣባ ብስንዳ ጻድቕ፣ ኣባ ከላድያኖስ ሊቀ ጳጳሳት። ወርሓዊ በዓላት ድማ ዓቢ ቅዱስ ቆንጠንጢኖስ፣ ቅዱስ ኒቆላዎስ ዘሃገረ ሜራ፣ ኣቡነ መልክዓ ክርስቶስ፣ ቅዱስ ያዕቆብ ሃዋርያ ወልደ እልፍዮስ፣ ቅድስቲ ኢለኒ ንግስት፣ ቅዱስ ዕፀ መስቀል። ናትናኤል ኣበይ ትፈልጠኒ በሎ። ጎይታ ኢየሱስ ከዓ ፊልጶስ ከይጸውዐካ ኣብ ትሕቲ በለስ ከለኻ ርእየካ ኢሉ መለሰሉ። ናትናኤል ድማ ረቢ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ኢሉ መለሰሉ። ጎይታናን ኣምላኽናን ኢየሱስ ክርስቶስ ድማ ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ ካብዚ ዝዓቢ ነገር ክትርኢ ኢኻ ኢሉ መለሰሉ። ዮሃንስ ምዕራፍ 1 ካብ ፍቕዲ 38 ክሳብ 51። በረከት ናይ ኩሎም ቅዱሳንና ምስክላትና ይኹን ኣሜን። ናይ ዕለት 10 ስንክሳር ኣብዚ ይፍጸም። ከምኡ ድማ ናይ ዕለት 11 ሐምለ ንቕጽል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ሐምለ 11 እንኳዕ ናብ ጻድቃን ሰማዕትን ቅዱስ ዮሐንስ ዓመታዊ ናይ ዕረፍቲ በዓል ብሰላም ኣብጽሐኩም ኣብጽሐና። ቅዱስ ዮሐንስ ጻድቕ ወሰማዕት። ቅዱስ ዮሐንስ ኣብ ዝቐደመ ዘመን ካብ ዝነበሩ ዓበይቲ ኣቦታት ሓደ ክኸውን እንከሎ ሃገሩ ድማ ሙላዱ ምርባስ ትበሃል። ወለዱ ንእግዚአብሔር ዝፈቱ ምጽዋት ዘዘውትሩን ኣብ ጽቡቕ ጎደና ዝነብሩን ነበሩ። ነገር ግን ቆልዓ ብምስኣኖም ምኽንያት ፈጺሞም ይሓዝኑን ይጽልዩን ነበሩ። ብፍላይ ድማ ኣብ መጥምቀ መለኮት ቅዱስ ዮሐንስ ፍሉይ ፍቕሪ ስለ ዝነበሮም ዝኽሩ ይዝክሩ፣ ብስሙ እውን ይምሕፀኑ ስለ ዝነበሩ መጥምቁ ዮሐንስ ሰምዖም፣ ናብ ፈጣሪ እውን ለመነሎም። ልመናኦም ብምብጻሑ መልክዑ ምስ ደም ግባት ዝተሓባበረሉ ሰናይ ቆልዓ ወለዱ። ብጣዕሚ ደስ ስለ ዝበሎም ኣብቲ ኣከባቢ ናይ መጥምቁ ቅዱስ ዮሐንስ ቤተ ክርስቲያን ብገንዘቦም ሃነጹ። ነቲ ህፃን ድማ ብናይ መጥምቁ ስም ዮሐንስ በልዎ። ጻድቅ ቅዱስ ዮሐንስ ገና ካብ ንእስነቱ ጀሚሩ ጸጋ እግዚአብሔር ስለ ዝሓደሮ ህይወቱ ጉሩም ነበረ። ብህፃን ነብሱ ይጸውምን ይሰግድን፣ ብናይ ቆልዕነት አንደበቱ እውን ተግሂዩ ይጽሊ ነበረ። ወለዱ ናብ ጓስነት ኣብ ሰደድዎ ግዜ እውን መፍቀሪ ነዳያን ስለ ዝኾነ ቁርሱን ምሳሑን ንነዳያን እንዳብልዐ ንሱ ጾም ይውዕል ነበረ። ኣቦኡ ዝገብሮ ሰሚዑ ንምርግጋጽ ተኸተሎ። ከም ዝበልዎ ድማ ኣዲኡ ሰንኪታ ዝሃበቶ ውዑይ ባኒ ንነዳያን ክህብ ረኣዮ። ክቐጽዖ ደልዩ ባንኻ ኣበይ ኣሎ እንተበሎ ህፃን ቅዱስ ዮሐንስ ኣብቲ ውሽጢ ኣገልገል ኣብቲ መትሓዚ ማለት እዩ ኣብቲ ውሽጢ ኣገልገል ኣሎ ክብል መለሰሉ። ኣቦኡ ንምቕጻዕ ምእንቲ ክምችኣሉ ነቲ ኣገልግል እንተኸፈቶ ግን ዝረኣዮ ምእማን ኣይከኣለን። ብናይ እግዚኣብሔር ድንቂ ስራሕ እቲ ባኒ ውዑይ ኮይኑ ተረኸበ። ኣቦ ድማ ናብ ቤቱ ወሲዱ ወደይ ንስኻ ናይ እግዚኣብሔር ሰብ ስለ ዝኾንካ ንዓና ዘይኮነ ንዕኡ ኣገልግል ኢሉ ናብ ቤተ ክርስቲያን ለኣኾ። በዚ ምኽንያት ቅዱስ ዮሐንስ ኣብ 12 ዓመቱ ናብ ትምህርቲ ኣተወ። ኣብ 6 ዓመታት ድማ
ብሉይ ምስ ሓዲስ ኣጠንቅቑ ተምሃረ 18 ምስ መልአ ድማ ጽቡቕ ግብሩ ስለ ዝፈተዎ ብግዲ ቅሽነት ሸምዎ ንሱ ግን ንዝተወሰነ ግዜ ምሂሩ ዘመዱ ንዝኾነ ንዲያቆን ቅዱስ ስምዖን ኣኸቲሉ መነነ ኣብኡ ድማ ብፍጹም ገድሊ ድሕሪ ምንባሩ ብዙሕ ተኣምራት ሰሪሑ እዩ ሓደ ወተሃደር በዓል ሓንቲ ዓይኑ ክባረኽ ኢሉ ድንን እንተበለ ንዝዓወረት ዓይኑ ናይ ቅዱስ ዮሃንስ ልብሲ እንተተንከፋ በርሀት ካብዚ ብዝተረፈ እዚ ቅዱስ ብዙሓት ድውያን ፈዊሱ ንለምጻማት ኣድሒኑ ንኣጋንንቲ ካብ መሕደሪኦም ካብ ልዕለ ሰብን ኣሳዲዱ እዩ ስለዚ ሓደ መዓልቲ ናይቲ ወቕቲ ናይ አንጾኪያ ንጉስ ናይ ቅዱስ ዮሃንስ ዜና ይሰምዕ ነበረ እሞ ጓሉ ድማ ኣጋንንቲ ሓዲሮማ ኣብ ስቃይ ስለ ዝነበረት ዘድሕና ኣይተረኸበን እቲ ንጉስ ነዚ ጻድቕ ኣምጽኡለ ኢሉ መልእኽተኛ እንተለኣኸ ቅዱስ ዮሃንስ ደመና ሰጢቑ ኣብ ልዕሊኡ ተጻዒኑ ከተፍ በለ ንሽዑ ማልቲ ቀልጢፉ እቲ ንጉስ ርእይዎ ሰንበደ ኣባ ዮሃንስ ግን ንዓይነ ሓጢኣተኛ ዝኾንኩ ሰብ ንምንታይ ኢኻ ደሊኻኒ ኢሉ ነታ ዝሓመመት ኣጸዋዓ እዚ ጻድቕ ኢዱ ኣልዒሉ ናብ ፈጣሪኡ እንተጸለየ ኣብታ ጎርዞ ዝሓደረ ሰይጣን እቶም ህዝቢ እንደረኣይዎ ካብ ከብዳ ብናይ ገበል ኣምሳል ወፂኡ ከደም እቲ ንጉስ ንዝተገብረሉ ውዕለታ ንቅዱስ ዮሃንስ ወርቅን ብሩርን ብዙሕ ሽልማት እውን ኣቕረበ ኣቦና ከምዚ ዓይነት ስለ ዘይፈቱ እምቢ ኣይወስድን በለ ቅዱስ ዮሃንስ ክኸይድ ኢሉ ክትንስእ ንጉስ ኣቦይ ፈትየካ ኣለኹ እሞ ኣይትኸይድ ኢሉ ናይ ልብሱ ዘርፍ ጫፍ ሓዞ ብቕጽበት ግን ደመና መጺኣ ነጺቓ ወሰደቶ ናይ ቀሚሱ ቁራጽ ድማ ኣብ ናይ ንጉስ ኢድ ተረፈት ንሱ ድማ ቤተ ክርስቲያን ይህኒጹ ነታ ዝተባረኸት ጨርቂ ድማ ብኽብሪ ኣንበራ ንቅዱስ ዮሃንስን ንቅዱስ ስምዖንን ደቀ መዝሙሩ ድሕሪ ብዙሕ ናይ ተጋድሎ ዓመታት ካልእ ክብሪ መጸሎም ንክርስቶስ ክሓዱ ንጣዖት ስገዱ ዝብል ንጉስ ብምትንሳኡ ከይዶም ብናይ ጎይታና ስም መስከሩ ብገድሊ ኣብ ዝተቐጥቀጠ ነብሶም ግርፋትን እሳትን ተዓገሱ በዛ መዓልቲ ድማ ክሳዶም ተቖሪጾም ብሰማዕትነት ዓረፉ ጎይታናን ኣምለኽናን ኢየሱስ ክርስቶስ ብልመናኦም ይምሓረና ካብ በረከቶም እውን ይዓድለና ኣሜን ሐምሌ 11 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አባ ዮሐንስ ሰማዕት ወጻድቅ ቅዱስ ስምዖን ደቀ መዝሙሩ አባ ኢሳይያስ ዘገዳመ አስቄጥስ አባ ገብርኤል ሊቀ ጳጳሳት ወርሓዊ በዓላት ድማ ቅዱስ ያሬድ ካህን ኢትዮጵያዊ ቅዱስ ፋሲለደስ ሰማዕት ብፁዓን ኢያቄምን ሃናን አቡነ ሃራ ድንግል ጻድቅ ማር ገላውዲዮስ ሰማዕት ከይድኩም ድማ መንግስተ ሰማያት ቀሪባ እያሞ እያ እናበልኩም ስበኹ ሕሙማት አሕውዩ ሙታታት ተንስኡ ለምጻማት አንጽሁ አጋንንቲ አውጽኡ ብነጻ ተቀቢልኩም ኢኹምሞ ብነጻ ሃቡ ኣብ ሕሽኩልኩም ወርቂ ብሩር ገንዘብ አስራዚ ኣይተሓዙ ከምኡ ከዓ ስንቅ መንገዲ ክዳን ክልተ ክዳን አሳእን በትሪ ኣይተሓዙ ከመይ ንሰራሕተኛ ምግቡ ይግቦ እዩ ማቴዎስ ምዕራፍ 10 ፍቅዲ 7 ንረኽቦ ማለት እዩ በረከት ናይ ቅዱሳን ኩሎም ምስኩላትና ይኹን ናይ ዕለት 11 ስንክሳር ድማ ኣብዚ ይፈጸም በረከት ናይ ኩሎም ቅዱሳንና ምስኩላትና ይኹን አሜን ናይ ዕለት 12 ናይ ቅዱስ ሚካኤል ወርሓዊ በዓል ድማ ንቐጽል በስመ አብ ወወልድ መንፈስ ቅዱስ አሐዱ አምላክ አሜን 12 ሐምለ ወርሓዊ በዓል ናይ ቅዱስ ሚካኤል ሊበረከቱ ረድኤት ናይ ቅዱስ ሊቀ መላእክት ናይ ቅዱስ ሚካኤል ምስኩላትና ይኹን 11 ሐምለ በዛ መዓልቲ እዚኣ ክቡር ሊቀ መላእክት ቅዱስ ሚካኤል ዝዝከረሉ በዓል እዩ በዛ መዓልቲ እዚኣ እግዚአብሔር ናብ ሰራዊት ንጉስ ፋርስ ሰናክሬም ልኢኽዎ እዩሞ ንኢየሩሳሌም ኣብ ዝኸበበሉ እዋን ድማ ካብ ሰራዊቱ 185,000 ቀተለ እዚ ድማ ከምዚ እዩ ንጉስ ሰናክሬም ንፈጣሪኡ ንእግዚአብሔር እናተጻረፈ ሕዝቅያስ ናብ ዝተባሃለ ናይ ይሁዳ ንጉስ መልእኽተኛታቱ ለኣኸ ካብ ኢደይ ዘድሕነኩም መን እዩ እውን በሎ ንጉስ ሕዝቅያስ ድማ ነዚ ኣብ ልዕሊ እግዚአብሔር ኣምላኹ ዝተዛረቦ ጸርፊ ሰሚዑ ሓዘነ ጸሊም ካባ ደሪቡ እውን ምእንቲ እግዚአብሔር ህዝቡን ሃገሩ ኢየሩሳሌምን ከድሕን
ናብ ናይ እግዚአብሔር ቤተ መቅደስ አትዩ እናለመነን እናሰገደን ጸለየ። እግዚአብሔር እውን ልመንኡ ሰሚዑ ንናይ መላእክቲ ሓለቃ ንቅዱስ ሚካኤል ናብ ሰራዊት ናይ ፋርስ ንጉስ ዝኾነ ሰናክሬም ለኣኾ እሞ ዘደንቕ ስራሕ ሰርሐ። ንኢየሩሳሌምን ንህዝቢ ይሁዳ እውን ኣድሓኖም። ስለዚ ድማ ንክቡር ሊቀ መላእክት ቅዱስ ሚካኤል ኩሉ ግዜ በብወርሑ በዛ መዓልቲ እዚኣ በዓሉ ክንዝክር ናይ ቤተ ክርስቲያን መምህራን ኣዘዙ። ንእግዚአብሔር አምላኽና ምስጋና ይኹን። ንዓና እውን ብኣመላድነት እዚ ክቡር መልአኽ የድሕነና፣ ረድኤቱ ድማ ምሳናት እምበር ንዘለዓለም አሜን። ሰላም ለከ ረዳኤ ቅዱሳን ሰማዕት ወሃዋፄ ጻድቃን እደው ዘውስተ ጾማዕት ሚካኤል ፀሐይ ጥኢና ቆሪራን አዝርእት ያንቀሃኒ ወያንስአኒ እምዳግም ሞት ውስተ ከነፊከ ዝሃሎ ህይወት። በረከት ናይ ቅዱስ ሚካኤል ይምሓረና ይኽፈለና አሜን። ከምኡውን ቅዱስ አባሆር ሰማዕት ከምኡውን በዛ መዓልቲ እዚኣ ካብ ሃገረ ስርያቆስ ዝኾነ ቅዱስ አባሆር ብሰማዕትነት ዓረፈ። አቡኡ ሰራቅ ወርቂ ነበረ። ሓንቲ ሓፍቱ እውን ነበረቶ። መንእሰይ ምስ ኮነ ሰማዕት ንክኸውን ሓሰበ። ናብ ሃገረ ፈርማ እውን ከደ። ኣብ ቅድሚ መኮንን ድማ ብናይ ክብሪ በዓል ቤት ኢየሱስ ክርስቶስ አምላኽና ተኣመነ። እቲ መኮንንን ጽኑዕ ስቃይ ኣሰቃዮ፣ ካብ ስቃዩ ድማ ሓወየ። እቲ መኮንን ጎይታና ባዕዳው ዝገበሩ ተኣምራት ርእዩ ምስ ሰበይቱን ውሉዱን ኣመነ። ብኢድ ካልእ መኮንን ድማ ምስ ሰበይቱን ውሉዱን ብሰማዕትነት ሞተ። ንቅዱስ አባሆር ግን ናብ ሃገረ ኢዴናው ለኣኾ። ኣብኡ ድማ በብዓይነቱ ብዝኾነ ስቃይ ኣሳቅይዎ፣ ብመንኮራኩራት እውን ኣካየድዎ፣ ብሓዊ ብዘርሰንዎ በትሪ ሓፂን እውን ዘበጥዎ። እቲ መኮንን ብምስቃዩ ምስ ደኸመ ከዓ ርእሱ ብሰይፊ ንክቆርፁ ኣዘዘ። ኣክሊል ሰማዕትነት እውን ተቐበለ። ብሃዋርያዊ ኣገልግሎቱ ዘእመኖም 127 ኣወዳትን 20 ኣዋልድን ምስኡ ሓቢሮም ተሰየፉን ሰማዕትነት ተቐበሉን። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ቅዱሳን ሰማዕታት ይምሓረና ንዘለዓለም አሜን። አርኬ ሰላም ልሆር በሃበ እግዚኡ ዘተመዝገነ ኣብ መጽእለተ ተወክፈ በበትረ ወበትረ ሓፂን ርሱነ ወሰበ እምኒሁ ነጸረ እበየ ተኣምር ዘኮነ ምስለ ብእሲቱ ወደቂቁ ከዊኖ ፍልጣነ በእደዊሁ መኮንን አምነ። ሰላም ሰላም ለእደው ምእት እስራ ወሰብዓቱ ወአንስት እስራ ለሆር ትዕይንቱ ወለብዙሃን ሰላም እምድህረይሁ ዘሞቱ በአምሳለ ወይን ዘሙሉእ ቅድሃቱ ይብል ናይ ቅዱስ ሆር ናይ ኩሎም ቅዱሳንና ምስኩላትና ይኹን አሜን። ንእግዚአብሔር ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ይምሓረና አሜን ንዘለዓለም ዓለም አሜን አሜን። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፍእ ዘበለ ክትሕኑ ቅዱሳን ተማሕፀኑ አሜን። ከም ሰማዕናዮ ካብ ዘወደቀ ካብ ኩሉ ቃላት ድማ ብኣፈ ቅዱሳን ትጓ መላእክት ተዓረመለይ አሜን። በረከት ናይ ኩሎም ቅዱሳንና ምስኩላትና ይኹን አሜን ወአሜን። ወለ ኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበስረነ ኢታብአነ እግዚኦ ውስተ መንሱት አላ አትነነ ወባልሃነ ኩሉ እስመ ዚአከ እቲ መንግስት ኃይሉ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለቺ ድንግል በህልናቺ ወድንግል በስጋቺ እግዚአብሔር ጽባኦት ሰላም ለቺ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም መልእተ ጸጋ መልእተ ውዳሴ መልእተ ሞገስ መልእተ ኩሉ ልዑል እግዚአብሔር ምስሌኪ ሰአሉ ወጸልይ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድሽ ኢየሱስ ክርስቶስ ከመ ይስረልና ኃጣውኢነ ተማጸነው ክዳንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን